ሓቂ እናሓደረ ይኹላዕ ከም ወርቂ፣ ብርሃን እዩ ዝቐድም ወላ ይውደቕ በርቂ። ዛንታ ንጹፍ ማያት የዘንትዉ ንሶም፣ ንሕና ማዕበል ባሕሪ ብማዕበል ንጸርጎ። ዘውዲ ሓርነት፣ ሓርነት ሕርያና፣ ይኣክል ዓመጽ ነጋውስ ዘመንና። መዓሙቕ ባሕሪ ተጠዓለት መርፍእ፣ ኣዒንቲ ኣለና ክፋትኩም ዝበስል። ሓደ ዋልታ ክኾን ሓደ ኲናት፣ ሓደ ልቢ ኸውን ሓደ ህርመት፣ ሓደ ዓይኒ ክኾን ሓደ ኩሕሊ፣ ሓደ መርፍእ ኸውን ሓደ ፈትሊ። ቃንዛ ብጻይነይ ቃንዛ ኩልና፣ ሓደ እዩ ደምና መክፈሊና። ምርጫና፣ ምርጫና፣ ዘውዲ ሓርነት እያ ምርጫና። ንዘውድና፣ ንዘውድና፣ ወትሩ ውፉያት ኢና ንዘውድና። ካብ ሰብ ተጸቢና ከም ሳእኒ ክንበሊ፣ ምህሮ ኣቦጊዳ መማሃራን ሎሚ። ካብቲ ብርሃን ፋኑስ ይሕሸኩም ቀንዴል፣ ጸጋኹም ሃቡና ትካቦ ክንመቅል። ዓያሹ ዲና ኣታ ንኣቱ ናብ ጣጣ፣ ገበላና ሂብና ንሽምት ጣጣ። እምቢ ንዕብለላ፣ እምቢ ንዕብለላ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ዓያሹ ዲና ክብሉና ጸኒሖም። ናይ ብሓቂ ናይ ሎሚ ኣርእስቲ ኣብ ኤርትራ ዝነበረ ኩነታት፣ ኤርትራ ነዊሕ እዋን ክትገልጾ ዝፈተነት ግን እቲ ህዝብና ብትኽክል ዘይተረድኦ፣ ሕጂ ግን ኣብ ቅድሚ ዓለም እቲ ጉድ ስለ ዝወጽእ ዘሎ፣ ኣብ ኩሉ ኩርናዕ ናይ ዓለም ዘሎ ብሓደ ድምጺ ክነቅሓሉ ጀሚሩ ዘሎን ዘስደምም ኩነታት ክንርኢ ክንፍትን ኢና። ልዕሊ ኩሉ ድማ ኣብዛ ቪድዮ እዚኣ ብዕምቆት፣ ትንክፍ ትንክፍ ዘይኮነ ዕምቆት ዘለዎ ሓበሬታ ክንርኢ ክንፍትን ኢና። እዚ ኮነ እቲ ካልእ ሓበሬታ ዘምጽኦ ናይ ሎሚ፣ ኣብ ዞባና ቅልጡፍ ዝኾነ ለውጢ ይግበር ኣሎ። ብፍላይ ብወገን ኢትዮጵያ ዝኸይድ ዘሎ ኩነታት፣ ኣቢ ልመና ዲኻ ክትብሎ፣ ጥንቃቐ ዲኻ ክትብሎ፣ ብዙሕ መግለጺታት ከውጽእ ጀሚሩ ኣሎ። ከምኡ እውን ኣብ ትግራይ ዝግበር ዘሎ ኩነታት፣ ኤርትራ ናበይ ገጻ ክትከይድ ትኽእል፣ ኩላቶም ድማ ንኤርትራ ዘእተወ ዘረባ እዮም ዝዛረቡ ዘለዉ። ስለዚ ነዚ እውን ክንሪኦ ክንፍትን ኢና። ዳርጋ ብምሉኣ ናይ ሎሚ ልዑል ኣገዳስነት ዘለዋ እያ ክትከውን። ላይክ ምግባር፣ ሰፖርት ምግባር፣ ደገፍ ምሃብ፣ ክሳብ መወዳእታ ምሳና ምጽናሕ ድማ ናይ ወትሩ ጻውዒትና እዩ። ስለቲ ኩሉ እትገብርዎ ደገፍ ድማ ካብ ልቢ ነመስግነኩም። መጀመርያ በዚ ክንጅምር። President made me the acting administrator. I've delegated that power to someone who's there full time, and we're going to go through the same process at USAID as we're going through now at the State Department. I think there are some, this is not about getting rid of foreign aid. There are things that we do through USAID. እንታይ ይብል ኣሎ ማርኮ ሩቢዮ? ፕሬዚደንት ምሉእ ሓላፍነት ሂብኒ ኣለኻ፣ ንኻልኦት ሓላፍነት ሂበ ኣለኹ። ነቲ USAID ዝበሃል ዘሎ ወይ ኮምፕሊትሊ ፈቲሽና ምስቲ ናትና ናይ ወፃኢ ፖሊሲ ናትና ከነቀናብሮ ክንፍትን ኢና። እሱ ዘይከኣል ተኮይኑ ድማ እንታይ ክንገብር ኢና ኢሉ ኣሎ? ክንኣልዮ ኢና፣ ምስ ኣብ ካልእ ትካላት ጌርና ነቲ ስራሕ ምስቲ ናትና ናሽናል ኢንተረስት ብዝወሃሃድ ክንገብሮ ኢና። ነቲ ናይ USAID ጥራይ ኣይኮና ንቕይር ዘለና ኢሉ። ብግምጣሉ ንመን እውን ንትንክፍ ኣለና እዩ ዝብል ኣብዚ? ንፎሬን ፖሊሲ ናትና፣ ነቲ ስቴት ዲፓርትመንት ዝበሃል እውን ምሉእ ብምሉእ ከም ብሓድሽ ንፍትሾ ኣለና። ኤግዛክትሊ ንረብሓ ናይ ኣሜሪካ ይሰርሕ ኣሎ ድዩ ይሰርሕ የለን? እዚ ከዓ ኤርትራ ሓንቲ ካብተን ኣብዚ ጉዳይ እዚ እንተወሓደ እንተወሓደ ብኣወንታ ክትጥቀስ፣ ክትረብሕ ትኽእል ሃገር ኮይና እያ ትስምዓኒ። እስከ ንስምዓዮ ኣብዚ። ይሰጣሉ። ይሄ አንድ ነው። ሁለተኛ፣ እነሱ ኤክስፖርት ማድረግ የሚፈልጉት የራሳቸው ኔሽን ዲስኦርጋናይዜሽን የሚል ፕሮግራም አላቸው። ያ ኔሽን ዲስኦርጋናይዝ አድርገህ ሀብቱን መዝረፍ ማለት ነው። ቱ ዲስኦርጋናይዝ የራሳቸውን ይሄ መልቲ ፓርቲ የሚባል የውሸት አይዲዮሎጂ ያስተላልፋሉ። ጥቂት ንዑስ ከበርቴ የሆኑ ከም ትሪእዎ ዘለኹም ሓደ ካብቲ ኣብ ቀርኒ ኣፍሪካ ፍሉይ ስኮላር ዝኾነ፣ ነቲ ኩነታት ድማ ብታሪኻዊ ምትእስሳር እውን ዝዛረብ ፕሮፌሰር እንታይ ይብላ ኣሎ? ምዕራባዊ ዓለም እዚ USAID ዝበሃልን ካልኦት ትካላትን NGOታትን ተጠቂሙ ብመሰረቱ ሃገራት ዲስኦርጋናይዝ ወይ እውን ፋሕብትን ሃገራት ንምግባር ዝሰርሕ እዩ። ኣሜሪካ ብብዝሒ NGO ዘለወን ሃገራት ርግኣት የብለንን። ተረዲኹም ኣሎ? ርግኣት ክህልወን ኣይክእልን። እቲ ዕላማ ከምኡ እዩ። ኣብ ዓለም ዝበዝሐ NGO ዘለዋ መን እየን? ኮለል ኣይንበል፣ ጎረቤትና ኢትዮጵያ እያ ዝበዝሐ NGO ዘለዋ። እዚ ኩሉ ሓሸውየ ንሪኦ ዘለና ድማ ውፅኢት ናቱ USAID ኣብ ኣፍሪካ ካብተን ብብዝሒ ፋንድ ዝገብረን እንተሎ ኢትዮጵያ እያ። እዚ ኢትዮጵያ ድማ እዚ ኩሉ ኣብ ውሽጢ ሃገር ዘሎ ነውፂ ውፅኢት ናይቲ ንሳቶም ዝገብርዎ ዘለዉ እዮም። እዚ ነዚ ኩነታት ክሳብ ዘይተቆፃፀርካ ንባዕላ ኣሜሪካ ክልተ ፓርቲ ዘለዋ ዲሞክራሲ ፍሉይቲ ናይ ዲሞክራሲ ኣብነት ኮይና ክትቀርብ ትፍትን። ክልተ ፓርቲ እዮም ዘለዋ። ኤርትራ ሓደ ፓርቲ ኣለዎ እንተኢልካ ሓንቲ ፓርቲ ዝያዳ ጥራይ ዘለዎም ካብ ናይ ኤርትራ ኣብ ኣሜሪካ ማለት እዩ። በዓል ስዊስ ዲሞክራሲ ኢሎም ክዛረቡ ሓቆም እዮም። ሽዱሽተ ሸውዓተ ፓርቲ ዝወዳደራ ኣለዋ። ኩሉ ግዜ መን እዩ ክዕወት ኣይትፈልጥን ኢኻ፣ ግን ሓያላ ዝኾነ ሓሙሽተ ሽዱሽተ ፓርትታት ኣለዋ። ኣብ ጀርመን ተኸድካ ኣርባዕተ ሓሙሽተ ብውሕዱ ዓበይቲ ፓርትታት ኣለዋ። ኣብ ፈረንሳ ተኸድካ፣ ኣብ ዓዲ እንግሊዝ እውን I think ክልተ እየን መስለኒ ብዓብዩ። ግን እንታይ ኢና ንርኢ ዘለና? ንባዕሎም ንሰብ ኣታሊሎም። እታ ጌም ግን ኣበይ እያ ዘላ? ኣብዚኣ ስምዕዋ ሕጂ። ከነሱ ትምህርት ቤት የጨረሱ፣ ከተማ ላይ የሚኖሩ እነሱን ያወዳድሩና እነሱን ወደ ስልጣን፣ ምርጫውንም የሚያካሂዱት እነሱ ናቸው፣ ገንዘቡንም የሚከፍሉት እነሱ ናቸው። ስለዚህ ያንን ሀገር ጥገኛ አድርገው፣ በኢኮኖሚ ጥገኛ አድርጎ ያላትን ንብረት ዘርፎ፣ በዕዳ አስታቅፎ፣ በዕዳው ራሱ ደግሞ ከዛ ወዲህ እየበዛ ይመጣና እንኳን ዕዳውና ኢንትረስቱን መክፈል የማትችልበት ቦታ። አሁን ኬንያ ዕዳዋ 80 ቢሊየን፣ 80 ቢሊየን ዶላር ነው የኬንያ። ይሄ ሰሞኑን ኬንያ ውስጥ የምታየው አመፅ ከህዝብ የመጣ ነው። ሕጂ እንታይ እዩ ዝብል ዘሎ? ብሓፈሻ እቲ ታክቲክ ናቶም እዩ ዝነግር ዘሎ። ሓደ ኩሉ ሰብ ክርድኦ ዘለዎ፣ ኣብዚ እውን ኣርእየኩም ነይረ እየ። እዛ ቻርት እዚኣ ኩሉ ግዜ ዘክርዋ። እቲ National Endowment for Democracy ዝበሃል ሓገዛት ተዋሂብዎ ምሁራት ብዛዕባ ኣፍሪቃ ኤክስፐርት፣ ናይ ኤርትራ ኤክስፐርት፣ ናይ ቀርኒ ኣፍሪቃ ኤክስፐርት ዝበሃሉ ኣበይ ዝተምሃሩ እዮም እዚኦም? ኣብቲ ኣሜሪካ ትደልዮ ጽልዋ ናይ ኣሜሪካ ጽቡቅ ገይራ ኣብ ርእሶም ዝኣተዎም ይወስዱ። ኣብዚ National Endowment for Democracy ዝብል ስልጠና ሂቦም ከም ኤክስፐርትስ እዮም ዝገብርዎም። ኤክስፐርትስ ኮይኖም ድማ ናይ ቀርኒ ኣፍሪቃ ኤክስፐርት ይበሃል። ናይ ገለ እዚኦም እንታይ እዮም? ብድሕሪ መጋረጃ ይኽፈሉ። ኩሉ ግዜ ድማ ንረብሓ ናይ ኣሜሪካ ዲሞክራሲ የድልዮም እዩ፣ ሩል ኦፍ ሎው ዶ ገለ ገለ ዶ፣ እዞም ቃላት ተወቃቂጦም ዝመፁ ማለት እዮም። ብኻልእ ብግምጣሉ ኣብ ስግር ናትና ድማ ቀይሕ ባሕሪ ስግር ኢሎም ንጉስ ንዓመታት ዝቐፀለ ቅዋም ኣይግድሶ፣ ሕጊ ይግድሶ ክገብር ከለኻ ስዑዲ ዓረብ ቀንዲ መሓዛና ኢሎም የጣቅዑ። ኣብ ኤርትራ ቅዋም ዘይተተግበረ፣ መንግስቲ ዲክታተር ኮይኑ ዲሞክራሲ ዘይተገበረ፣ ምርጫ ዘይተገበረ ይብሉ። መን ኤርትራ እገዳን ዕፅዋን ክባን ይገብሩ። ካባና ስግር ኢሎም ኣብ ስዑዲ ዓረብ ኢማራት ከይዶም ግን ብሕማ ይብሉን እዮም። ድሌትኩም ግበሩ፣ ተደሊኹም ሃይማኖት ኣፍቅዱ፣ ተደሊኹም ደቂ ኣንስትዮ መኪና ኣይትዘውረ በልወን፣ ተደሊኹም ድሌትኩም ግበሩ። ጥራይ ነዳዲ ብዶላር ሽጥዎ። ንሕና ከምኡ ኢና ንደሊ፣ ኣፅዋርካ ካባና ግዝኡ። እዚ ኢንኮንሲስተንት ዝኾነ ፖሊሲ ከመይ ገይሩ ይሰርሕ ተልካ፣ ኣብ ረብሓ እዩ ዝምርኮስ። ዲሞክራሲ ይሃልኻ፣ ኣውቶክራሲ ይሃልኻ፣ ዋላ ካልእ ዓይነት ሲስተም ይሃልኻ ዘገድሶም ኣይኮነን። እቲ ስትራተጂ ከመይ ጌርካ ነቲ ስርዓት ትቆፃፀሮን ኣብ ትሕቴኻ ተንብሮን እዩ። ነዚ እንተፈሊጥካ ጥራይ ከዓ እቲ ኩነታት ዲሞክራሲ ይኹን ቅዋም ይኹን ፀገም ኮይኑ ኣይኮነን። መብዛሕትኦም እዞም ትካላት ኩሉ ግዜ ንረብሓ ናይ ኣሜሪካ ነተን ሃገራት ዲስታቢላይዝ ጌርካ ኩሉ ግዜ ኣብ ናትካ ረብሓ ተመዝማዚ ከም ትኸውን። ንኣብነት ኬንያ ብዙሕ ዕዳ ኣለዋ። ዕዳ ናታ ክትከፍል ዘይኮነ ነቲ ወለድ ናቱ ንምኽፋል እውን ሽግር ከም ዘለዋ። ኣሜሪካ ክንዲ ኣሜሪካ ዕዳ ዘለዋ የለን። ናይ ኣሜሪካ ግን ፅቡቕ እዩ። ብባዴሮኦም እዩ ፕሪንት ገይሮም እውን ክኸዱ ክእሉ እዮም። ካልኦት ሃገራት ግን ከምኡ ፀጋ የብለንን እዩ ዝብል ዘሎ። ቨሪ ጉድ። ሕጂ ናብ ዞባና ክንሰግር ኢና። ካብቲ ወፂኡ ኣብቲ ፖለቲካዊ ጉዳይ ናይ ዞባና ክንሰግር ኢና። ብዙሕ ትሕዝቶ ድማ ኣለኒ። ኢትዮጵያ ኣብ ልዕሊ ኢሳያስ ኣፈወርቂ ንኻልኣይ ግዜ ዕላዊ ዝኾነ መግለጺ ኣውጺኣ። ኣብ መንጎ ኤርትራን ኢትዮጵያን ሕማቕ ርክብ ከም ዘሎ ክሕበር ዝጸንሐ ዋላ እኳ እንተኾነ፣ ሎሚ ግን ዕላዊ ዝኾነ መግለጺ ይወሃበሉ ኣሎ። እቲ መግለጺ ድማ ብዓብዪ ናይታ ሃገር መንግስታዊ ሚድያ ዝኾነ ፋና ቴሌቪዥን ተቓሊሑ እዩ። ከም ዝፍለጥ ኣብ ዝሓለፈ ሰሙናት ኢሳያስ ኣፈወርቅን ኣምባሳደር እቲ ስርዓት ኣብ ደቡብ ሱዳን ዝኾነ ዮሃንስ ተኽለሚካኤልን ኣብ ልዕሊ ኢትዮጵያ ብውሕድ እየ ዝለክል ምትፍናን ኣሎ። ካብኡ ዝሓልፍ ግልፂ ንሪኦ ኣለና። እቲ ሓደ እንተ ሓደስ ብመግለፅታቱ እንታይ ስሙ ዝቃወመሉ ኣሎ። ኣብዚ መፂኦም ብርጌድ ንሓመዱ እንድሕረ ሰልጢኑ ናይ ኢሳያስ ግብረ መልሲ እንታይ ከም ዝኸውን ፍሉጥ እዩ። እሱ እውን ንካልኦት ክድግፍ እዩ። ተሰላልፋ ይቅየር እዩ ዘሎ። ሶማሌን ኤርትራን ግብፅን ብሓበር እዮም ዝኾኑ ዘለዉ ኣብዚ ከባቢና ሓደ ይኾኑ ኣለዉ። እቲ ናይ ሱዳን መንግስቲ እውን፣ እቲ መንግስቲ እቲ ናይ ኣልቡርሃን ምስዚኦም እዩ ዘሎ። ምስዚኦም እዩ ኣሰላልፉ ኢና ንርኢ ኣለና፣ ንላወጥ ኣሎ። መንግስቲ ኢትዮጵያ ምስቶም ቀደም መሓዝቱ ክልቲኦም ተባኢሱ እዩ። ምስ ኩሎም መሓዝቱ ተባኢሱ እዩ። ምስ ፋኖ ተባኢሱ እዩ፣ ኣብ ውግእ እዮም ዘለዉ። ምስ ሻዕብያ ተባኢሱ እዩ፣ ኣብ ውግእ ተዘይኣተዉ እውን ተተፋኒኖም እዮም ዘለዉ። ምስ ሶማል ተባኢሱ እዩ። እዚ ኢና ንርኢ ዘለና። ስለዚ እቱ ምትዕራያት ገና ልወጥ እዩ። ኣብ ውሽጥና እውን ከም ዝበለ፣ ከምቲ ዓንቶ ዝበልክዎ እዩ። ኣብ ውሽጥና እውን ተለዊጡ እዩ ሕዚ ኩነታት። ሰራዊት ኢድ ዘእትወሉ ኩነታት ተፈጢሩ ኣሎ፣ ቅድሚ ሕዚ ዘይነበረ። ህወሓት እውን ነቱ ናይ ፕሪቶርያ ስምምዕ ብዕሊ ዝኩንነሉ ኩነታት ኣሎ ኣይንቕበለሉን ዝብለሉ ንሽሙ የቕምጥዎ እንዲዮም። ብሰላም ኢና በዚ እዚ ፖለቲካ እዩ፣ ፖለቲካ እዩ እምበር ፕሮፓጋንዳ እዩ እምበር እቲ ዋና ነገር ዘፍርሱ ስጉምታት እዮም ዝወስዱ ዘለዉ። የፍርሶ ኣሎ። እዚ እውን ካሊእ ለውጢ እዩ ንብል ኣለና። እቲ ናይ ግዝያዊ መንግስቲ እውን ብዙሕ ንቅድሚት ክስጉም ኣይከኣለን፣ ክስጉም ፈፂሙ ኣይከኣለን፣ ደው ዝበለ እዩ ዘሎ። ስለዚ እዞም ኩነታት እዚኣቶም ከይዶም ከይዶም ተሰላልፋ ቀይሮም ናብ ኩናት ከም ዝሕና ንሰምዖ ነገራት ኣሎ እዩ። ሻዕብያ ስኡ ኢሉ ኣይኮነን ምስ ናይ TPLF ሰባት ዝራኸብ ዘሎ፣ ናይ TPLF ሰባት ከዓ ስኡ ኢሎም ኣይኮነን ምስኡ ዝራኸቡ ዘለዉ። ካብ ቅድም ዝመከሮ ሕዚ እውን ዝቕፅል ዘሎ ስኡ ኢሉ ኣይኮነን ምስ ዕጡቃት ዝራኸብ ዘሎ። ስለዚ እዚ ምሕዝነት እዚ ኣብ ልዕሊ ኢትዮጵያ ፀቕጢ ክፈጥር እየ ንምባል እዩ። ዝቐረበ እውን ፀቕጢ መፍጠሪ እዚ ክኾን እዩ። ከምቲ ዝበልኩ እንተሃልዩ ምስ ፋኖ እውን እቲ ካልኩሌሽን እሱ እዩ ዘሎ። ሕዚ ተሰላልፋ ተቐይሩ ስለ ዘሎ እቶም ናይ ቀደም ፀላእቲ ፈተውቲ ኮይኖም ስለ ዘለዉ ኮይንካ ነዚ ምግጣም ቀሊል እዩ ዝብል ኣተሓሳስባ እውን ኣሎ እዩ። እዚኦም ታሕቲ ይዛረቡ ኣለዉ፣ ኣባላቶም ዝዛረብዎ ዘለዉ ጉዳይ እዩ። ሕዚ ኣይትፍርሑ ካብ ገዲም እዮም ዝብሉ ዘለዉ። ሕጂ እንታይ ኢና ንርኢ ዘለና? ሓደ ካብቶም ፀረ ኤርትራ ዝኾነ ኤሊት ናይ ትግራይ እዚ ትሪእዎ ዘለኹም እዩ። መን እዩ ሽሙ? ሕጂ ሽም ኣይመፀንን ኣሎ። I don't know, whatever። ድሓር ምስ መፀና ክነግረኩም እየ። እንታይ ኢና ንርኢ ዘለና? እዚ ብትሕም ትሕም ዝዝረብ ዘሎ ዳርጋ ንነዊሕ እዋን ክንሰምዖ ዝፀናሕና ናበይ ገፁ ይኸይድ ከም ዘሎ፣ ንምንታይ ከተሓሓዘልኩም ደልየ ከም ዘለኹ ሕጂ ክትፈልጡ ክትክእሉ ኣለኩም። ሓንቲ ነገር ኣብዚኣ ተጋዳላይ ገብሩ ኣስራት እዩ ዝበሃል። ገብሩ ኣስራት እዩ ዝበሃል። መቸም ኣብ ኤርትራ ነዚ ናይ ዘረባ እዚ ኣብ ንእስነትና እናሰማዕና ብፍላይ ኣብቲ ናይ 1998 ዝነበረ ወራር ክንዲ ዝወሰደ ህይወት ይሕተት፣ ክንዲ ዝወሰደ ግዜ ይውሰድ፣ ኩናት ክቕፅል እዩ ዝብል ዝነበረ፣ ኣንፃር ኤርትራ ይንዕቁና እዮም ዶ፣ ተሓይቶም እዮም ዝርእዩና እዮም ዶ እናበለ ኢንፌሪዮሪቲ ኮምፕሌክስ ከም ዘለዎ ቀደም ዘይኮነ ክሳብ ሕጂ እውን ንዑ ዝደግም ዘሎ ሓደ ፀረ ኤርትራ ዝኾነ፣ ፀረ ኤርትራውነት ዝኾነ ፖለቲከኛ ወይ እውን ኤሊት ናይ ትግራይ ኢና ንሰምዕ ዘለና። እቲ ዝዛረቦ ዘሎ ግን ኣብ ክውንነት ዘሎ እዩ። ብክልተ ነገር እታ ዝብላ ዘላ ኣብ ባይታ ዘሎ ነገር ክኸውን ከም ዝኽእል ብዛዕባ ኤርትራ ዝበሎ ፅንሕ ኢለ ክዛረብ እየ። እቲ ክውንነት ኣብ ትግራይ ዘሎ ግን ብክልተ ነገር ንርኣዮ። ኣብይ ኣሕመድ ሓደ ፍሉይ ደብዳቤ ናብ ተጋሩ ሰዲዱ ከም ዘሎ ስምዑ። ኣብዚ ህዝብ በተለይም ለትግራይ ምሁራን በተለያዩ አጋጣሚዎች እንደገለጽኩት የትግራይ መሬትና ህዝብ የስልጣኔ መነሻ ጋሻውና የኢትዮጵያ መንግስት ትግል ነው። የትግራይ መሬትም የመንግስት አስተዳደር ኣብይ ኣሕመድ ወራር ናይ ትግራይ ምስ ተወደየ ምስ ካልኦት ናብትን ናብትን ክብል ከሎ ነቶም ስውኣት ብዛዕባኦም ኣይተዛረበ። ብዛዕባ እቲ ኣብ ትግራይ ዘሎ ኣብ ካልእ ህይወቱ ነይሩ። ሕጂ ብፍሉይ መልእኽቲ ናብ ትግራይ ሰዲዱ ኣሎ። And guess what? There's a good reason for it። ምክንያቱ ሽግር ኣብ ትግራይ ክመፅእ ከም ዝኽእል፣ እቲ ኣብ ትግራይ ዝብገስ ዘሎ ሽግር ድማ ንተጋሩ ክጎድእ ስለ ዝኾነ ኣይኮነን ደንጊፁ ከም ዝብል ዘሎ። እታ ጭጉራፍ ኣብኡ ትመፅእ ዘላ ንኣዲስ ኣበባ ክትመፅእ ከም ትኽእል ቅድሚ ሕጂ ካብታ ጭጉራፍ ኡይ እናበለ ወይ ከዓ ራዕራዕ እናበለ ዘድሓኖ መን ከም ዝኾነ ይፈልጥ ነይሩ። ሕጂ ግን ዘድሕኖ መልኣኽ የለን። ትሰምዖ ፀኒሖም ገብረ ኣስራት ብየማንን ፀጋምን ኩሉ ኣንፃሩ እዩ ዘሎ። ጎረቤት ሃገር ዝበሃል የለ። ኣብ ኣሜሪካ ዶናልድ ትራምፕ እዩ ዘሎ። So there is no chance መፅዩ ፍሉይ መልኣኽ ኮይኑ ከድሕኖ ዝኽእል፣ ኣብ ጎኑ ክስለፍ ዝኽእል ሰራዊትን ዓቕምን ዘለዎ ሓይሊ የለን። So እቲ ካልኩሌሽን ሻዕብያ ክገብሮ ድዮም ኣይገብሩን we don't know። ሻዕብያ ምስ ገበሮ እዩ ዝፍለጥ እምበር ክገብሮ እየ ኢሉ ዝፍክር ኣይኮነን ከምቲ ናቶም ንግሆ ምሸትን። ምክንያቱ ዝገብር እንታይ እዮም ዝብሉ? ነዲኡ ነይነግር፣ ነዲኡ ነይነግር ዝበሃል ዘረባ ከም ሻዕብያ ዝፈልጣ የለን። ኣይዛረብ ኣየብል፣ ተግባሩ ግን ኣብቲ ዘድልዮ ኩነታት ክወስድ ከም ዝኽእል ጫቑጫቑ ክንሰምዕ ከለና ግን ምልክት ክህሉ ከም ዝኽእል ምግማት የድሊ። ኦኬ፣ ተጋሩ ለባማት እዮም፣ ኣብ ኩናት ዓድዋ ሓጊዝኩምና ብላብላ ኩሉ እዚ ዘረባ እዩ። ኣብዚ ድሕሪት ገለ እንታይ ክብል ከነወናቸው ተግባራት መንገደኞች የሚገነዘቡት ሀቅ ነው። ከዚህ በላይ በፈተና የማይናወጥ በመንፈስ የጠነከረ ህዝብ ነው። እንዳለመታደል ሆኖ ግን ባለፉት 100 ዓመታት በተለያዩ አጋጣሚዎችና ምክንያቶች በተለይም ከማዕከላዊ መንግስት ጋር ባለው ጠላትነት የትግራይ መሬት የጦር አውድማ ሆኗል። የትግራይ ህዝብም የጦርነቱ ኢላማ። So ናይ ትግራይ ህዝቢ ሓላዩ ኮይኑ እዩ ዝቐርብ ዘሎ። ብድሮናት ገይሩ ክጭፍጭፎም፣ ብጥሜት ክልብልቦም፣ ባንክን ኤሌክትሪክን ማይን መድሃኒትን ዓፅዩ ኣብ ልዕሊኦም ኩሉ ዓይነት ገበን ክፍፅም ከሎ ስኽፍ ዘይበሎን ይቕረታ ዘይበለን ሕጂ ሓላይ ናይቲ ህዝቢ ኮይኑ እዩ ዝቐርብ ዘሎ። ብሕፅር ዝበለ እታ ኩነታት ካብ ኢዱ ወፃኢ ትኸይድ ከም ዘላ እዩ። ጥያቄ መልስ ነው እና ካሁን በኋላ ጦርነትን ለመከላከል ምን የተሻለ ዘዴ ያስፈልጋል የሚለውንም መጠየቅና መልስ ማግኘት አስፈላጊ ነው። አሳዛኙ ነገር የትግራይ ህዝብ የትላንት ቁስሉ ሳያገግም አሁንም በጦርነት ወሬ በፍርሃትና በፍርሃት እየኖረ ነው። እንዲህ አይነቱን አደጋ እንዴት መቋቋም እንደሚቻል ተረጋግቶ መወያየት ያለበት ጉዳይ መሆኑ ከጠቢባን የተሰወረ አይደለም። ስለዚህ የትግራይ ተወላጆች በፖለቲካ፣ በቢዝነስ፣ በደህንነት፣ በአካዳሚክና በሚዲያ ላይ እንታይ ዝብል ዘሎ ኣብይ ኣሕመድ፣ እዚ ኩሉ ኣብ ትግራይ ዓጀውጀውጀውጀው ክፍጠር ከሎ እንጆይ ይገብሮ ከም ዘይነበረን ዕረቐና ኢሎሞ ከይዶም መፃወቲ ከም ዝገበሮምን ክሳብ ሕጂ ዝኾነ ይኹን ተበግሶ ዘይወሰደ፣ ሕጂ ኣብ ትግራይ ምሁራትኩምን ቢዝነስ ፒፕልን ገለመለን መራሕቲ ሃይማኖትን ዓበይትን በጃኹም ነዚ ጉዳይ እዚ ገለ ግበርዎ። Something smells not right። ሓደ ነገር ገለገለ ይሽትት ኣሎ። እዚ ከዓ ናይ ቅንዕና ዘረባ ከም ዘይኮነ ፍርሂ ናብ ስልጣኑ ናብ ኩርሱ ዝመፅእ ዘሎ። ሕጂ ገለገለ ዝህበኩም ሓበሬታ ኣብይ ኣሕመድ ሓቢኡ ፍርሂ ከም ዘይብሉን ብሓልዮት ከም ዝመሰለ ክዛረብ ናይ ፖለቲካ ቋንቋ ክጥቀም ከሎ እቶም ብግልፂ ዝዛረቡ ከዓ ንስማዓዮም። እዛ መቀሌ ውስጥ ተቀምጦ እኮ ነው ይሰዳደቡላል። የፌዴራሉ መንግስት ሊገባ ነው ሊወጣ ነው ይሉላል። በትግራይ በኩል በሽሬ በኩል ልንሸሽ ነው ልንገባ ነው ሻዕቢያ ሊመጣ። አባዬ እኛ ከመጣን የመጣነው ከወያኔ ጋር ልንጣላ ሳይሆን ሻዕቢያ የሚባል ነቀርሳ ልንነቅል ነው የምንመጣው። እሺ፣ በሽታው እሱ ስለሆነ፣ ህወሓት የተከፈለው በሱ ስለሆነ። ሕጂ እዚ ዓፋሪ እንታይ እዩ ዝብል ዘሎ? ሽጣራ እዩ እዚ። ሕጂ ማለት ንገለገለ ከደናግር ክኸውን እዩ። ንሕና ናብ ትግራይ እንተመፂና እቲ ቀንዲ ፀገም ሻዕብያ ስለ ዝኾነ ንሻዕብያ ንምእላይ እዩ። ንሻዕብያ ምእላይ እንታይ ናብ ትግራይ ዘኺድ ኣለካ? ኣብ ትግራይ ድዩ ዝቕመጥ ሻዕብያ? ኤርትራ ትበሃል ሃገር የላን ድያ? ኣይፈከርካን ዲኻ ዓሰብ ክወስዳ እየ ብሓይሊ ኢልካ? ቁጠባ ኣለኒ፣ ወታደራዊ ዓቕሚ ኣለና፣ ድሮናት ኣለና፣ ብላብላ ኣይበልካን ዲኻ? But the reality is he knows፣ ፅቡቅ ገይሩ ይፈልጥ እዩ ካብ ኣዲስ ኣበባ ንኣዲስ ኣበባ ወፃኢ ዝኾነ ነገር ክገብሩ ከም ዘይክእሉ። The problem ዘይክእሉ ምዃኖም ኣይኮነን እቲ ፀገም። ሕጂ እቲ ኩንነት ሻዕብያ ኢዱ ኢትዩ እንተሎ ብሰለስተ ኣርባዕተ ግንባራት ክመፆ ምዃኑ እቲ ፀላኢ ፈሊጡ ኣሎ። ግብፂ ኣብ ሶማልያ ዓሪዳ ኣላ ኢልና ሓደ ንመለስ። ኣብዚ ክልተ ነገራት ክንርኢ ኢና። መከላከያ ሚኒስቴር በኢትዮጵያ አየር ክልል በአፋር አርብቶ አደሮች ላይ የፈጸመውን የድሮን ጥቃት ሲያስተባብል የአፋር ክልል ፖሊስ ጥቃቱ መፈጸሙን አረጋግጧል። ጅቡቲ የድሮን ጥቃት የፈጸመችው በኢትዮጵያ መንግስት ፍቃድ ነው የሚሉ መረጃዎች እንደ ጀዋር መሐመድ ባሉ ፖለቲከኞች በኩል እየተሰማ ነው። በኢትዮጵያ ፌዴራል መንግስት በሰላማዊ ሰዎች ላይ ስለተፈጸመው የድሮን ጥቃት ምንም የተባለ ነገር አለመኖሩ አጠያያቂ ጉዳይ ሆኗል። ወዲህ ደግሞ የጅቡቲው ፕሬዝዳንት እስማኤል ኡመር በገዢው ብልጽግና ፓርቲ ጠቅላላ ጉባኤ ፕሬዝዳንትነት በድጋሚ ለተመረጡት ለጠቅላይ ሚኒስትር አብይ አህመድ እንኳን ደስ አለው መልእክት አስተላልፈዋል። የጅቡቲው ፕሬዝዳንት በመልእክታቸው የጠቅላይ ሚኒስትር አብይ አህመድ መመረጥ የኢትዮጵያ ሕዝብ ለጠቅላይ ሚኒስትሩ ራዕይና ሲልም ኮንኖታል። ወኪል ያስቁ ሰላማዊ ሰዎች ቡድን መሆኑን የድሮን ጥቃቱ የተገደሉ እንደ ቢቢሲ ያሉ ዓለም አቀፍ ይቕረታ፣ እንታይ ኢና ንርኢ ዘለና? ኣብ ጅቡቲ ዝኾነ ይኹን መጥቃዕቲ ከካይዱ ከም ዝነበረ፣ ናይ ጅቡቲ ድሮን ኣብ ውሽጢ ኢትዮጵያ መጥቃዕቲ ፈፂማ ነይራ። ኢትዮጵያ ግን ኣፋ ለኪታ ውሒጣታ ትም ኢላ ኣላ። ስለምንታይ? እቲ ኩነታት ካብ ኢድ ወፃኢ። ምክንያቱ ልክዕ ንዑ ምስ ገበረ ናይ ጅቡቲ ቶፕ ዲፕሎማት ናቶም ናብ ግብፂ ከይዱ ምስ መን ተራኺቡ? ምስ ክልተ፣ ምስ ናይ ሱዳን ተራኺቡ፣ ከምኡ ድማ ምስ ናይ ግብፂ ተራኺቡ። ስለዚ እንታይ ማለት እዩ? ግብፂ ምስ ጅቡቲ ናይ ሴኩሪቲ ሕቶ ስለ ዝኾነ ግብፂ ኣብቲ ቦታ እቲ ክትሳተፍ ከም ትደሊ ዘላ ዝገልፅ ሓበሬታ ርኢና ኣለና። ፐርፌክት። እዚ ሓደ እዩ። This is going to be very important ኣብቲ ከባቢ። ምክንያቱ ሓደ ነገር ክንርኢ ከለና ሰራዊት ናይ ግብፂ ኣብ ሶማልያ ከም ዓቃብ ሰላም ክኣቱ እዩ። ኣብ ሱዳን ናይ ኣልቡርሃን ሓይሊ ነቲ ናይ ሕሜቲ ፀራሪጉ የጥፍኦ ከም ዘሎን እቲ ዶብ ናይ ኢትዮጵያ፣ ዳርጋ ዶብ ናይ ኢትዮጵያ ምስ ሱዳን ዘለዎም ሰራዊት ናይ ኣልቡርሃን ኣብኡ ከም ዘሎ፣ ነቲ ቦታ እቲ ኣብ ትሕቲ ቁፅፅሩ ስለ ዘሎ፣ ግብፂ ብዝደለይዎ መንገዲ ናብ ፋኖ ኣፅዋር ንክእትዉ ፀገም ክፈጥረሎም ከም ዘይክእል ንርኢ ኣለና። ህወሓት ዳርጋ ግልፂ እናኾነ ይመፅእ ኣሎ። ስቲል መንግስቲ ኤርትራ ኮንፈርም ክገብሮ ኣይክእልን እዩ። እቲ ናይ ህወሓት ናይ ደብረፅዮን ክንፊ ምስ ሻዕብያ ርክብ ኣለዎ ዝብል ዘረባ ሕሉፍ ሓሊፍዎም እዚ ዘረባ ዝስምዕዎ ዝተረጋገፀ ኣይኮነን፣ ግን ምስምዑ ኣገዳስነት ኣለዎ። ሰራዊት ናብ ትግራይ ምእታዉ ጋዜጠኛታት ኢትዮጵያ ገሊጾም። ንብልጽግና ዝድግፉ ጋዜጠኛታት ኢትዮጵያ ኣብዚ ሕጂ ሰዓት ኣብ መንጎ ህወሓትን ሻዕብያን ናብ ሓድሽ ምዕራፍ ዝወስድ ምንቅስቓስ ከም ዘሎ ዝገልጽ ዜና ኣቃሊሖም። ከም ዝፍለጥ ኣብ ዝሓለፉ ሰሙናት እውን ትግራይ ኣትያቶ ምስ ዘላ ፖለቲካዊ ውጥረት መንግስቲ ሻዕብያ ጣልቃ ክኣቱ ምጅማሩን ንህወሓት ብምድጋፍ ነቲ ግዝያዊ ምምሕዳርን ብልጽግናን ካብ ትግራይ ንምጽራግ ዝግበር ቃልሲ ንህወሓት ክሕግዝ ከም ዝተስማዕምዐን ክሕበር ቀንዩ እዩ። ሎሚ ዝተቓልሐ ዜና። ሕጂ እንታይ ኢና ንርኢ ዘለና? Everything is coming together now. ተከፍሎ ትግራይ አሁን በጊዜያዊ መስተዳድሩና በነ ደብረጽዮን በኩል የተፈጠረው ችግር መንስኤው ኢሳያስ አፈወርቂ የሚባሉ ያረጀ የጃጀ ምን ውሻ ልል ነበረ። ምን ዋጋ አለው? ውሻ አይገልጸው። ያ ማፊያ ቡድን ነው ይህን ሀገር እየበጠበጠ ያለው። ይሰዳደብልሃል። ወፊንቲ። ትሪእዎ ኣለኹም፣ ክርህፅ ጀሚሩ። ገና ኣብ ኣዲስ ኣበባ ከሎ እዩ ዝርህፅ ዘሎ። ምልክት ናይቲ ከጋጥም ዝኽእል ኩነታት ኢና ንርኢ ዘለና። ናው ነገራት ከተተሓሕዞም ነቲ ዶትስ ኣብ ዝተፈላለየ ንሰምዖ ዘለና ከነጣምሮ ክንጅምር ኢና። እንታይ እዩ ዘርህፆም ዘሎ ነዚኦም ሰባት እዚኣቶም እንድሕር ኢልና፣ ወይ እውን ፍሉይ መልእኽቲ ናይ ኣብይ ኣሕመድ ናብ ተጋሩ ምሕፅንታ ንምግባር ዝግበር ዘሎ እንታይ እዩ እንድሕር ኢልና፣ ሓደ ነገር ጥራይ እዩ። ሻዕብያ ኢዱ ክእቱ ከም ዝኽእል ፈሊጦም ኣለዉ። በየን መንገዲ? ሸኔ ለንቀነ ሓፍ ኮፍ ይብል ከም ዘሎ ይንገር። ፋኖ ዝበለፀ መድረኽ ይፍጠረሉ ኣሎ። ትግራይ እቲ ህወሓት ነቲ ሰራዊት ዝተቆፃፀረ ሓይሊ ካብ ኣቢ ጠቕላላ ኣይዞሌትድ ኮይኑ ዝኾነ ይኹን ዕድል ከም ዘይብሉን ኣብቲ ፖለቲካዊ ፀወታ ናይ ኢትዮጵያ ዕድል የብልካን፣ ኢድካ ሃብ ተባሂሉ እዩ። ስለዚ ሓንቲ ምርጫ ጥራይ ዘላቶ፣ ከም ብሓድሽ ብረት ኣልዒልካ ረብሓታትካ ምውሓስ እዩ። እቲ ሕቶ ህወሓት እቲ ናይ ደብረፅዮን they know exactly ዝበለፀ ኦፖርቹኒቲ ከም ዘለዎም ሕጂ። ስለምንታይ? ኣብይ ኣሕመድ ኣይዞሌትድ ጠቕላላ ዝተነፀለሉ መድረኽ እዩ። ማይክ ሃመር የለ፣ እቶም ብድሕሪ መጋረጃ ዝሕግዝዎ ዝነበሩ የለውን። ኢማራት ጥራይ ዘሎ። ኢማራት ከ በየናይ ሓይሊ መፅዩ ንኣብይ ኣሕመድ ከድሕኖ? ኣብ ውሽጢ ዓዲ ካልእ ነገር ተለዎ እምበር ኢማራት ዘድሕን ነይሩ እንተዝኸውን፣ እዚኣ ዘክርዋ፣ ኢማራት ኣፅዋራትን ድሮናትን ገንዘብን ሂቡ ውግእ ዝቕይር ነይሩ እንተዝኸውን ናይ ሱዳን ውግእ መወድኦ ነይሩ። ንሱ ዝድግፎ ዝነበረ ሓይሊ ሃዲሙ ካብቲ ቦታታቱ ይጠፍእ ኣሎ። ስለዚ ኢማራት በይኑ ክገብሮ ዝኽእል ነገር ከም ዘይብሉ፣ ክንዲ ዝሃበ እንተሃበ ክገብሮ ዝኽእል ንዓውደ ኲናት ክቕይር ዝኽእል ሓይሊ የብሉን። ናው ሻዕብያ ኢዶም ክእትዉ ድዮም? ሰራዊቶም ክእለ ክገብሩ ድዮም? ኣፅዋር ክህቡ ድዮም? I don't know። ዘይፈልጦ ክዛረበኩም ኣይክእልን። But there is a good indication ሻዕብያ ነዚ ጉዳይ እዚ ይርእይዎ ኣለዉ እዮም። ኣብይ ኣሕመድ እንታይ ክገብር ከም ዝኽእል፣ እንታይ ክሓስብ ከም ዝኽእል ርእዮሞ ኣለዉ። ድሮ ኣብ ሓደ መደምደምታ በፂሖም ከም ዘለዉ ንርኢ ኣለና። ምናልባት ነዚ ሕጂ ዘሎ ኣቐዲሞም ኣንቢቦሞ ከም ዝነበሩ ኣወል ተዛሪቡ ነይሩ እዩ። ስምዕዋ እዚኣ። በላይ ኣቐዲሙ ወዲ በሻሻ ብምኽሪ ሲኣይኤ ኣብ ምክልኻል ዝመደበካ ኣብ ልዕሊ ህዝቢ ትግራይ ዝገብሮ ዝነበረ ደብዳብ ድሮን ኢድ ትግራዋይ ዝፈረመሉ ኮይኑ ኣብ ታሪኽ ንኽምዝገብ ብምሕላን እዩ። ኣብ ታሪኽ ብሰማያት ትግራይ ሓዊ ክከዓው ዝፈረምካ ኣብ መዝገብ ዓደቦኻ ጸሊም ኢሻራ ተቐሚጡልካ ኣሎ። ትግራይ ክሓልፈላ እዩ። ኣብቲ በረሃውታኣ ሕቶ ኣለካ። ሎሚ ድማ ንኣይሻ ኣምጺእዋ ዘሎ ተወላዲት ቤሉል ዓፈር ስለ ዝኾነት ብጉዳይ ዓፈር ዝሰርሓሉ ኣብ ዘሎ ኣጀንዳ ንኽትሰርሕ መጻወቲ ዳማ እዩ ዝጥቀመልኩም ዘሎ። ስለዚ ሎሚ እዩ ኣብ ልክዕ ትምህርትኻ ዝምልከት ቦታ መዲብካ ዘሎ። ስራሕካ ስራሕ፣ ናይ ቀንጠመንጢ ሚኒስተር ኮንካ ዕንክሊል ዝበልካዮ ኸይዲ ይወሓደን። መልእኽቲ ሓፋሽ ኤርትራ ድማ ስማዕ፣ ተጠንቀቕ። ካብ ውሽጣዊ ጉዳይ ኤርትራ ኢድካ ኣክብ። ካብዞም ትእክቦም ዘለኻ እቶም ሓናፍጽ ደለየ ይኹኑ፣ እንተቶም ጽሩያት ኤርትራውያን ዓሳክር ግና ምስ ሃገሮም ከናቑቶም እየ ኢልካ ኣክብ እሞ ኣፈሙዝ ናበይ የቕንዕዎ ንግዜ ይግደፎ። ወዲ ሓወቦይ፣ ወዲ ሰብ ዋላ ብርእሱ ተገምጢሉ ይኾልስ፣ እቲ መግቢ ናብ መንበስበስቱ ይከይድን እዩ፣ ናብ ከብዱ እዩ ዝኸይድ። እዚኣ እውን ተርጉሙለይ በሎም። ክትፍንቅሎ ትፍትኖ ዘለኻ ማዕጾ እንዳ ሻዕብያ እዩ ዝተውዕል። እቲ ክትገብሮ ትኽእል ግበር እሞ፣ እቶም ክትረኽቦም ትኽእል ርኸብ፣ እቶም ክትእክቦም ትኽእል ኣክብ። መወዳእታ ግና ብንገብሮን ንእክቦን ድማ ኣይትገረም። ሻዕብያ ምስ ድላዩ ኣብ ራማ ይራኸብ፣ ኣብ ሲኔማ ሮማ ይራኸብ፣ ንማንም ዝምልከት ኣይኮነን። ድሓር ከኣ ፖለቲካ መንዝራ እዩ፣ ኣባና በጺሑ ድንግል ዝኾነሉ ምኽንያት የለን ኢለ እኮ ነይረ። ተዘይተረዲኣትካ ተርጉማ እንዶ፣ ወላ እንዳ ጠንቋል ወሲድካ ተርጉማ ወዲ ሓወቦይ። ድሕሪኡ ብእትኸፍሎ ዋጋ ኣይትገረም ወዲ ኣይተኸ። So እዚኣ ንሪኣ ዘለና ኩነታት ርድእቲ ክትከውን ከላ፣ ኣወል ስዒድ ሜቲክሎስሊ ብጽፉፍ መንገዲ ገሊጽዋ ነይሩ እዩ። እንታይ እያ ትብል ዘላ እዚኣ? ሲነማ እዛ ድራማ ናይ ዓፋር ክትጅምር ምዃና ኮለ ጌና ገጢሞማ ነይሮም። እንታይ ኢልና ነርና ኣብ ካልእ? ሻዕብያ ነዚ ናይ ዞባና ኣካይዳ ከም ከብዲ ኢዱ እዩ ፈሊጥዎ ዘሎ። ምክንያቱ ኣቢ ኣሕመድ ንሻዕብያ እንታይ እዩ? ተልሜደን ናይ ፖለቲካ እዩ። ተልሜደን ቀዳማይ ክፍሊ እዩ። ኣቢ ኣሕመድ ተልሜደን ናይ ፖለቲካን ናይዚ ነገራት ሽርክነታትን ሓይሊ ብፍላይ ወታደራዊ ዓቕሚ ገለ ንክትገብር ተልሜደን እዩ ንሻዕብያ። ናይ ብሓቂ ተልሜደን እዩ። እቶም ምስ ኣቢ ኣሕመድ ክንሰርሕ ኢና ኢሎም መፂኦም ዘለዉ ኸ፣ ኣይ ቲንክ እታ ተልሜደን እውን ኣይትበቅዖም እያ። ንዖም ኣይትበቅዕን እያ። ንግደፎ ንዖም ሳክት ስለ ዘቀናበርዎ እዮም ኣብቲ ስእሊ ዘለዉ። እንታይ ኢና ንርኢ ዘለና ኣብዚ? ሻዕብያ they knew already እቲ ጌም ናበይ ክኸይድ ከም ዝኽእል ፅቡቅ ገይሮም ይፈልጥዎ እዮም። ፕሮብለም እቲ ፅቡቅ ነገር ናይ ሻዕብያ ኣይዛረቡን ጥራይ ዘይኮነሲ ስትራተጂ ኣለዎም። ኣብ ከምዚ ነገራት እዚ ፕሬዚደንት ኢሳያስ 70 ዓመታት ኣጥፊሉ ኣሎ። ኣትሊስት 50 years፣ 50 ዓመት፣ 50 ዓመት ኣጥፊሉ ኣሎ። ናይ 50 ዓመት ተመክሮ ኩሉ ዓይነት ፀላእቲ ዝረኣየ ሰብ እዩ። ስለዚ ብከምዚ ዓይነት ፀወታ ክትፃወተሉ ምፍታን ኣይኮነን ንዓኻ። ንሱ እናፈለጠካ ከሎ ዕሸል ከለካ ኣብ ስልጣን ዝመፀ ቤላ ገይሩ ድማ ኣብ ናቱ ጌም ኣፃዊቱካ ረብሓታት ናቱ ዘሳለጠ ዘድልዮ ኣፅዋርን ስትራተጂ ናይ ኢትዮጵያ ካርታታትን ሰራዊት ቤን ክኸይድ ይኽእል ንትግራይ ምናልባት ረሲዕዎ እንተነይሩ ፅቡቅ ገይሩ ኣፕዴትድ ገይሩ ስኢሉ ዝኸደ ዘድልዮ ኣፅዋር ሒዙ ዝኸደ እሞ ሕጂ ንስኻ ካብ ሰንከልከል እናበልካ ተንሲኻ መፂኻ ሕጂ ንኢሳያስ ወይ እውን ናይ ኤርትራ ሓይሊ ከተፈራርህ፣ it doesn't work like that። ንመለስ ዜናዊ በዓል ኦባማ ኡፍ ኡፍ እናበልዎ ከለዉ እንታይ ክንበካ እንታይ ጎዲልካ እናበልዎ ከለዉ ብኩሉ ብየማንን ፀጋምን ሰራዊት ኣዕጢቑ ነታ ኢትዮጵያ ትበሃል ቀጥቀጥ ኣቢልዋ። ኣብ መወዳእታ ድማ መለስ ዜናዊ ጌም ኦቨር፣ ህወሓት ጌም ኦቨር ተባሂሎም። እታ ጌም ኦቨር ድማ ተተርጒማ። ኣብ ኣተረጓጉማ ናይታ ጌም ኦቨር፣ ነታ ጌም ኦቨር ዝበላ ሻዕብያ ኣብ ምትርጓም ናታ ቤላ ገይሩ ኣሳስይዎ። ከመይ ጌርካ ጌም ኦቨር ትገብር? ምናልባት ብተግባር ንከርእዮም ኢሉ ኣብ ትግራይ ኣትዩ ዝገበሮ ሪኢኹም። ሕፅበተ ኣእምሮ፣ ሕፅበተ ኣእምሮ ድዩ ዋላ ሕፅበተ ገለ ሓፃፂብና ከይዱ ኢሉ ስብሓት ነጋ፣ ኣቦይ ስብሓት ነጋ ሓደ ካብቶም ዓበይቲ ፖለቲካ ካድረታት ናይ ፖለቲከኛታት ናይ ትግራይ ማለት እዩ። ብጻይ ኢሳያስ ሓፃፂብና ከይዱ ድዩ ገለ ኢሉ ነይሩ፣ ኣርሙን እታ ዘረባ። ሕጂ ድማ ኣብይ ኣሕመድ መፅዩ ንሻዕብያ ወይ እውን እዚኦም ኣብዚ ዘለዉ ቴልመደን ናይ ዘረባ። እኔ እናንተ እዚህ ጋር አንተ ደጺ ነህ፣ እኔ ጌቹ ነኝ። ራሄል መታ እንድታስተ እዚህ ጋር የምንሰዳደብበት ምክንያት ምንድን ነው? ራሄል ነይ ራሄል። እኔ ብርጌድ ንሓመዱ ጸጉሩን ፍሪዝ ከማድረግ አልፎ አንድ ጥይት ቢተኩስ ኖሮ አይቆጨኝም። ከተማ ለከተማ እያውደለደለ እዚህ ቁጭ ብሎ ከርሞ። ነቲ ናይ ብርጌድ ንሓመዱ ኣብ ገለ ፖይንት መሊስዎ ነይሩ እዩ። ስለዚ there is no ኣብኡ ብዙሕ ሕልኽልኽ ንብለሉን ግዜ ነጥፍኣሉ ነገር የለን። ሓንቲ ብዚኣ ክበኩም እየ ተጋሩ፣ እቲ ኢሊት ናይ ትግራይ ኣብዚ ጉዳይ እዚ እንታይ ይብል ኣሎ፣ እንታይ ዓይነት ኣካይዳ፣ እንታይ ዓይነት ኣተሓሳስባን ኣለዎ፣ ሽዑ ኣብቲ ናይ ጉዳይ ናትና ክሰግር ክፍትን እየ። መጀመርያ እዚኣ እስከ ንስማዕ እያ። ናይ ግዝያዊ ቤት ምኽሪ ጉዳይ ኣሰላልፋ ኣብ ክልተ ተኸፊሉ ኣሎ ማለት እዩ። ስለዚ እቲ ሓደ ወገን ንሕና ሰኸፍታ ለይብልና ኮና ይኮና ኢላ ኣብዚ ኣቲና ኣለና። ሓደ ከምቲ ገለፅኩልኩም ተደራዲርና ተቃሊስና ላብዙ ዓበይቲ ቁልፊ ነገራት ክፈትሑ ዝኽእሉ ኣምፂናዮም ኣለና። ካልኣይ እቲ ኩነታት ገዛኻ ዓፂኻ ከፍ ኢልካ ዝረኣየሉ ግዜ ይኹን ብጣዕሚ ተኳሳሒ ግዜ እዩ ዘሎ። ከምቲ ትሪእዎ ኣለኹም ጠቅላይ ሚኒስተር ናይ ኢትዮጵያ ኣብይ ኣሕመድ ትማሊ ዘውፅኦ መግለፂ ሪኢኹም ኢኹም። እዚ ላብ ኩናት ዝደፍእ ላብ ግጭት ለእቱ ተጋሩ ተረጋጊዕና ተማኺርና ተዛቲና መፍትሒ ተለይ ኣምፂናሉ ላብ ትግራይ ላብ ማእኸል ኩናት ከእትዋ ዝኽእል። ከምቲ ትፈልጥዎ ሻዕብያ እውን እቲ ሓደ ጉጅለ ንህወሓት ሒዙ ዝተፈላለዩ ናይ ፕሮፓጋንዳ ናይ ዮሃና መልእኽታት የሕልፍ ኣሎ እዩ። ስለዚ እቲ ዝኸፍአ ዝገብሮ ትግራይ ዓውደ ኩናት ገይሩ ዝሓልፍ ትግራይ ዳግመ ጀኖሳይድ ይኹን ፅንተት ክፍፅመላ ባይታ ልመቻች ኩነታት እዩ ዘሎ። ስለዚ እዚ እናተኸሰተ እዚ እናመፀ እናረአና ከፍ ኢልና ኣይንርእን እዩ። So እዚ ኣብዚኣ እታ ኩነታት ከም ንሪኣ ዘለና ነዚኣ እስከ ንስማያ ንእሽተይ። ቀረባኡ ዝከውን ዝነግሩኒ ማለት እዩ። ምስ ሻዕብያ ሰላም ንፈጥር ኣለና ኢና። ምስ ፋኖ እውን ክንራኸብ ኢና። ሰለስቴና እንተኮይንና ኣብ ኣፍ ደገ ኣዲስ ኣበባ ክንበፅሕ ኢና ኣብ ሰሙን እዩ እዞም ዘሎ። እዚ ሚስካልኩሌሽን እዩ ዝመስለኒ። ክበፅሑ ይኽእሉ እዮም፣ ግን ዘላቒ ዶ ይኾን እዩ እኒኦ ናተይ። ዘላቒ ድዩ? እቲ ኩናት ካብኡ ድዩ ክኾን? እንድሕር ኩናት ተጀሚሩ ሓደ ሓሳብ ኣለና ኣነ። ኩናት ንባዕሉ ተቐይሩ እዩ። ብዙሓት ነገራት እዮም ዝቕየሩ ዘለዉ። ባይ ዘ ወይ መድሂን ሕዚ ናይ ኩናትን ናይ ኣፅዋር ኩናትን ዌርፌር እውን ተቐይሩ እዩ ሕዚ። ኣብ እስራኤል ተራቒቑ እዩ፣ ናብ ዝለዓለ ደረጃ በፂሑ እዩ። ኣብ ሞባይልካ እዮም ተታኩሶሞም ንሃማስ ንሂዝበላ ቀቲሎሞም። ኣብ ሞባይሎም ቺፕ ኣእትዮም ቀቲሎሞም። እስራኤል ውድእ ኣቢሎሞም። ንሃማስ ምርካብ ኣይኮነን፣ ናብ ትግራይ እኮ እዩ ክመፅእ። ድሮናት እኮ ኣለዋ መፃኤን። ብሓፈሻ እቲ ዝዛረቦ ዝፀንሐ እቲ ኩነታት ከመይ ክኸይድ ከም ዝኽእል፣ ነፍሲ ወከፍ ሓይሊ እንታይ ዓይነት ካልኩሌሽን ክገብር ከም ዝኽእል፣ ህወሓት ቅድሚ ሕጂ ንኣዲስ ኣበባ ዝፈተንዎ ዘይሰለጦም ምኽንያት ካልኩሌት ተገይሮም ኣብ ጣውላ everything is in their favor now። ሕጂ ንክገብርዎ ዝኽልክሎም ሓይሊ የለን። እንታይ ተጠዋቢልዎም ቀደም ድሮናት ስለ ዝነበረ ወይ ካልእ? ኣብይ ኣሕመድ እቲ ዝነበሮ ሽዑ ሓይሊ ምስ ፋኖ ካብኦም ዝሓምቕ እዩ። ፋኖ ሲ ኦርጋናይዝድ ኣይኮነን። ንፋኖ ክስዕር ስለ ዘይከኣለ ኣቢ ኣሕመድ ነቶም ህወሓት ሓይሊ ፅቡቕ ዝኾነ ካልኩሌሽን ኣሎም። ሕጂ ድማ ኦርጋናይዝ ኮይኖም ሸነ በብወገኖም ተሃሪሞም እንታይ ክኸውን እቲ ኣብይ ኣሕመድ? This is already ንብዙሓት ሰባት ክፉት ዝኾነ ኣፍ ደገ እዩ። ኣብ ከምዚ ውዱእ ድማ እቶም ሓፀብ ናይ ፖለቲካ እንታይ እሞ ዕሸላት እውን ክትብሎም ዘይትኽእል። መቸም እዚኣ እውን ስምዕዋ ነግረ መንገድኩም ከይሓለፍኩ ከለኹ። ፃድቃን ኣብ ቦትኡ መንእሰይ ተኪኡ የርእየና። መጀመርያ መናእሰይ እንድሕር ዳ ኮይና፣ ጌታቸው ንምንታይ መንእሰይ ተኪኡ የርእየና? መንእሰይ እኮ ይኾን for that matter። ስለዚ ሲ እሱ ኢልና ሓሳብ ጥራሕ መንእሰይ መንእሰይ ሒዙ ደስ ይብለኒ። ኣነ መጠምጠምያ ገይረ፣ እዚ ጀለብያ ገይረ ንዕኡ እንተመሰልኩ እያ ጽባቑ ሒዙ ደስ በዓል እዚ ሕጂ እቶም ኣይ ባህልና ዶ ክብርና ዶ መንነትና ዶ ኢሎም በሮቕሮቕ ክብሉ ሓግዮም። ንኣነሲ ኤርትራውያን ሓድነት፣ ሓደ ልቢ፣ ሓደ ህዝቢ ኢሎም እቶም ኣብ ደቂ ኣስመራ ድዮም ደቂ መንደፈራ ደቂ ኣምሓራ ጀላብያ ስለ ዝተኸደኑ ወይ እውን ኣብ ከረን ዝተወለደ ናይ ኣስላማይ ወይ ትግረ ዝኾነ ናይ ትግርኛ ዙርያ ስለ ዝገበረ መንነቱ ሸይጡ እዩ፣ ምስሉይነት ዘለዎ እዮም ኢሎም ንዓመታት ከም ዘይገዓሩ ንእሽተይ ዕድል ምስ ተፈጥረትሎም ክዳኖም ክቕይሩ ፀገም ከም ዘይብሎምን ባንዴራ ኣይኮነን ክዳን ክቕይር ናይ ካልእ ባህሊ ንክትክደን ባንዴራ ክትቅይር ዘይሓፈርካሲ ክዳን ቀይሩ ኢልካ ክትነቅፍ። ደሓን እዚኣ እውን እግረ መንገድና ግን ፅቡቕ ዝኾነ መልሲ ናይቶም ንኣሽቱ ከም ነቶም ሰባት መሳትኦም ክምልሱሎም ከለዉ ክንፈልጥ ኢለ እየ። ማይሲ እታ ስእሊ ናይ ኢትዮጵያ ባንዴራን ናይ ሶማልን ምስ ረኣኹ እንታይ ደኣ ኩዕሶ ፀወታ እግሪ፣ ኣነሲ ናይ ደቂ ዓዲ ቀይሕ፣ ደቂ ከረን፣ ደቂ መንደፈራ ኩዕሶ ክፃወቱ ምሽ ቀንዮም፣ እንታይ ደኣ ሶማልን ኢትዮጵያን ድዮም ኩዕሶ ክፃወቱ ኢለ ከዓ ኣነ ርእየዮስ፣ ዋይ ሶማል ምስ ኢትዮጵያ ኩዕሶ ኣለዎም ሎም ማለት እዩ ገለ ኢልኹም መሲልኒ። ኣነ ከዓ ብቐዳማይሲ እታ ስእሊ ናይ ኢትዮጵያ ባንዴራን ናይ ሶማልን So በዚኣ ጌርካ ኢኻ ትቐብፅ እቲ ጉዳይ። ናይ መወዳእታ ናብ ዓድና ክንሰግር ኢና። Now let's go to ናይ ኤርትራ ክልተ ሰለስተ ኣገደሲ ቪድዮታት ኣለዋኒ። Listen now. One thing what I want to tell for the whole world is this is a paradise on the earth, the most peaceful city ever. The only reason why even today we are here is there is peace. Even in the midnight I can walk all alone on the road. I go to marriages, መርዓ፣ ጥምቀት፣ ገለመለ፣ ፍርቂ ለይቲ ሰዓት 1፣ ሰዓት 2 ይመጽእ ከባቡ። ግን there is no problem on the road. I am the safest person. ኤርትራ ብዙሕ ጸጋ ኣለዋ። ንቁጠባ፣ ንቱሪዝም፣ ንገለመለ ዝኸውን ባይታ ኣንጺፋ እያ እዛ ሃገር ክንብል ከለና ካብ ዜሮ ተበጊስና ኣይኮናን። ኤርትራ ንቱሪዝም እቲ ዝበለጸ ባእታ ዘለካ ጸጋታት እኹል እዩ። ቀንዲ ባእታ ሰላምን ርግኣትን ሕግን ብሕጊ ዝነብር ሕብረተሰብን እዩ። ፍሬ እግዚኣብሄር ዘለዎ ሕጊ ዘኽብር ሕብረተሰብ ስለ ዘለዎ ኤርትራ ንወጻእተኛታት ኩላቶም ፓራዳይዝ እዮም ዝብልዋ። ስለምንታይ? ከም ድሌቶም ዝነብሩሉ፣ ኣብ ካልኦት ዓለማት ኣብ በዓል ኣሜሪካ እውን ክትረኽቦ ዘይትኽእል ሰላምን ርግኣትን። እቲ ዝበለጸ ሂማን ራይት ወይ ከዓ መሰል ናይ ደቂ ሰባት እንታይ ፈሊጥኩም ኣለኹም? መሰል ናይ ምንባር እዩ። ደገ ወፂኻ ክሓርዱኒ ዶ ኾኑ፣ ቴሌፎነይ ክብሉ ዶ፣ ገለ ይወስዱኒ፣ ኣብ እዝነይ ዝገበርክዎ ወርቂ ክወስዱ ዶ፣ እዝነይ ቆሪፆምኒ ይኸዱ እናበልካ ትኸይድ ተኾይንካ ሰላም የብልካን። እዚ this is already ናትካ ናይ ምንባር መሰልካ ብገለ ፐርሰንቴጅ ጎዲሉ ኣሎ። ስለዚ ኤርትራ ንእሽተይ ለውጢ ጥራይ ዘድልያ፣ we are right there፣ ጥራይ ትዕግስቲ የድሊ፣ ንኣሽቱ ንኣሽቱ ምትዕርራያት ጌርካ ናብቲ ስራሕ ምእታው ጥራይ እዩ። ሓንቲ ናይ ሎሚ ቪድዮ፣ እታ ዝበለጸት ቪድዮ ኢለ ዘቕርባ ዘለኹ እዚኣ እያ ክትከውን። እዚኣ ትርእይዋ ዘለኹም፣ እዚ ትርእይዎ ዘለኹም መንእሰይ ንስኻ፣ ንስኺ፣ ኣነ ሓደ መዓልቲ ኣብ ዓድና ክንከውን ከም ንኽእል ጥራይ ክንርዳእ ኣለና። ክሕፈስ ትጽቢት ይግበር። እዚ ኣገባብ ዓቢ ዕቤትን ለውጥን እዩ ዝበሃል። ናይ ሎሚ መደብ ፍረ ጻዕሪ እውን ነዚ ተመክሮ ክትድህስስ እያ። ኣብ ዕረፍቲ ናብ ሃገሩ ኣብ ዝመላለስሉ ዝነበረ እዋን ኣሜሪካ ምስ ከደ እውን እቲ ኣብ ኣእምሮኡ ዝሰረጸ ፍቕሪ መሊሱ ዓበየ። ኣይገደፎን። ሓንቲ መዓልቲ ኣብ ሃገረይ ናይ ሕርሻ ስራሕ ክዓምም እየ ዝብል ሓሳብ ደገሶ። እናሻዕ ብዕረፍቲ ናብ ሃገሩ ኣብ ዝመላለስሉ ዝነበረ እዋን እውን ሕልሙ ክፈትሕ ድርኺት ኮኖ። ናብታ ዘዕበየቶ ጀርዲን ተመልሰ። ኣብ ሓጺር እዋን ሓደ ካብ ኣብነታውያን ሓረስቶት ንምዃን በቕዐ። ኣብ ፍቕሪ ሕርሻ ዝሓደረኒ ካብ ስድራ እዩ ንዓይ። ኣቦይ ሓረስታይ ነይሩ፣ ኣብ ሕርሻ ይነጥፍ ነይሩ፣ ኣብ ከብቲ ምርባሕ ከብቲ ማለት ከብቲ ናይ ጸባ ምርባሕ ከብቲ ይገብር ነይሩ፣ ኣብ ምስባሕ ከብቲ እውን ነይሩ ኣብዑር። ሕጂ ብኡ ዝሓደረኒ ፍቕሪ ኣነ ኣብ ሕርሻ ዝነጥፍ ነይረ ማለት እዩ። ምስ ኣቦይ ኮይነ ኣብ ጀርዲን ይኹን ኣብ ኮስኳስ፣ ኣብ ማሕረስ፣ ኣብ ሞተረ ምትሳእ፣ ኣብ ዝተፈላለየ ስርሓት ናይ ጀርዲን ይነጥፍ ነይረ። ከምኡ እውን ካብኡ ብዘይፍለ እውን ኣብ ስታላ እውን ኣብ ምሕላብ፣ ኣብ ምሃብ ከብቲ ኩሉ ዘድሊ ነገራት ነተን ከብቲ የማልኣለን ነይረ ማለት እዩ፣ ምስ ኣቦይ ኮይነ ማለት እዩ። ካብኡ ዝሓደረኒ ፍቕሪ ከዓ ኣነ ሕጂ ናብኡ ነጢፈ ናብቲ ሞያቲ ፍቕሪ ስለ ዝሓደረኒ ኣብኡ ተመሊሰ ክሰርሕ ኣለኒ ብዝብል ኣብኡ ተመሊሰ ሕጂ እውን ይሰርሕ ኣለኹ። እዚኣ ዘረባ እዚኣ ምስ ሰማዕኩ ጥራይ ኣነሲ ናይ ብሓቂ ኣብ ኤርትራ ኤሪ ቲቪ this is the best program፣ እቲ ዝበለጸ ፕሮግራም ኤሪ ቲቪ ክገብሮ ዘለዎ ወይ እውን ኣብ ኤርትራ ዘለኹም ቻነላት I challenge you፣ ኣብ ኤርትራ ሰክሰስ ስቶሪስ ይበሃል። ከምዚኦም ኤርትራውያን ካብ ዲያስፖራ ዝመጹ በጃኹም ደሊኹም ናቶም ፕሮግራማት እንተቐሪብኩም ምናልባት ብዙሕ ሰብ ከይርእየልኩም ይኽእል ይኸውን እዩ። ምኽንያቱ ሰባት ድራማን ገለመለን ፊልምታትን ገለን ስለ ዝፈትዉ፣ የግዳስ እቲ ዝዓበየ ስራሕ ክኸውን ዝኽእል ኣብ ዝኾነ ይኹን ቢዝነስ እቲ ዝበለጸ ተስቲሞንያልስ እዩ፣ ምስክርነት እዩ። ኣብ ዲያስፖራ ኣብ ደገ ሰፊሕ ዝኾነ ሕብረተሰብ፣ ብዙሕ ብቁፅርን ብኩሉ ደረጃን ኣገዳሲ ሕብረተሰብ ኣብ ደገ ኣለና። እዚ ሰብ እዚ ናብ ዓዲ ክኣቱ ተኮይኑ መጀመርያ ኣብ ኤርትራ ዘይርዳእና እንታይ ኣሎ መስለኩም? ኣብ መብዛሕትኡ ሰብ ኣብ ኣዘራርባ ዝጋገዮ ኣብ ኤርትራ እኮ ኢንተርነት የለን። ኣታ ኩሉ ቢዝነስ ኣብ ኢንተርነት ኣይኮነን። እቲ ሜይን ቢዝነስ ኢንተርነት ኣየድልዮን እዩ። ኢንተርነት ኣየድልዮን እዩ። ኢንተርነት ናይ ግድን ኣይኮነን። ውሑድ ሰብ እዩ ብኢንተርነት ዝነብር፣ ኩሉ ሰብ ኣይኮነን ኣብ ኢንተርነት ዝነብር። ስለዚ ኣብ ኤርትራ 5 ሚልዮን ህዝቢ ኣሎ እንተኮይኑ 5 ሚልዮኑ መግቢ የድልዮ፣ ስጋ የድልዮ፣ ጸባ የድልዮ፣ እንቋቁሖ የድልዮ፣ you name it። ኤርትራ ኣብዘን ዝሓለፈ 20 ዓመት ዝዓበየ ኢንቨስትመንት ናቶም ኣበይ እንተነይሩ እንተልካ ኣብ ምዕቃብ ናይ ማይ። እንታይ ማለት እዩ? ዲጋታት፣ ሓፅብታት መዓት ተሰሪሑ ኣሎ። ስለዚ ዝበዝሕ ህዝቢ ኤርትራ ከባቢ 70 ሚእታዊት ኣብ ገጠራትን ብሕርሻ እዩ ዓብዩ። ኣብቲ ትፈልጦ ክትዕወተሉ ትኽእል መድረኽ ከም ዘሎ ምፍላጥ የድሊ። ስለዚ ቢዝነስ ክትሓስብ ከለኻ ኩሉ ግዜ እንዳ ሻሂ፣ ሆቴል፣ ሬስቶራንት ገለገለ ጥራይ ኣይኮነ። መብዛሕትና ከምኡ ኢና ንሓስብ። ኣብ ደገ እንተሪኢኻዮ ድኳን ከፊቱ፣ እንዳ ሻሂ ከፊቱ፣ እንዳ ናይት ክለብ ከፊቱ፣ ኣብኡታት ጥራይ ኢና ነተኩር። ግን እዚ ጥራይ ኣይኮነን። እዚ ኣይኮነን ከማን እቲ ዝበለፀ ቢዝነስ። እቲ ዝበለፀ ቢዝነስ this guy ፈሊጥዎ ኣሎ። ህዝቢ ኤርትራ ኩሉ ንጎ ንጎ ፃባ ከምቲ ኣብ ደገ ትረኽቦ ዘለኻ እንቋቁሖ ኣብ ደገ ክትረክብ፣ ከምቲ ኣብ ደገ ብፍላይ ኣይዶ ናበይ ኣለኻ ኣብ ኤውሮፓ ድኳን ኬድካ እንቋቁሖ ይሰኣልኒ እዩ ኣነ ዘለኹ ዓዲ ማለት እዩ። ኤቭሪ ኤርትራዊ ከምኡ ክረክብ ተኮይኑ ኣብ ሕርሻ ክትነጥፍ ከለኻ ኣታዊ ወይ ከዓ ዕቤት ጥራይ ኣይኮንካን ክትረክብ፣ ነቲ ሕብረተሰብና ዝበለፀ ፀጋታት ንክረክብ ኣስተዋፅኦ ትገብረሉ ኣለኻ። ስለዚ ብፍላይ I really ቀኒኤ በዚ ሰብ እዚ። ኣብ ሕርሻ መሰረት ዘለዎ ስድራ ቤት ተለውካ፣ ሓደ ሰብ ደዊለለይ ቅድሚ ዝተወሰነ ግዜ ሲ ዓዲ ክምለስ ይሓስብ ኣለኹ፣ ኣብ ቢዝነስ ክነጥፍ ኢልኒ። ዋ፣ ሕጂ ብቴሌፎን ስለ ዝነበረ ኣብ ምንታይ ደኣ ማለት ሲ ኖ ኖ ቮይስ ገዲፍለይ። እንታይ ኢለዮ? ኣብ ምንታይ ክትነጥፍ ትደሊ? እንታይ ዓይነት ባክግራውንድ ኣለካ እስከ ንገረኒ ኢለዮ ሲ ዋ ኣነሲ ኣብ ከባቢ ከረን እየ ዓደይ፣ ግን ናይ ስድራ ቤተይ ካ ጀራዲን ኣለኒ ምስ በለኒ ኢሚድየትሊ መሰጅ ገይረዮ። እስኻ ኦልሬዲ ናይ ቢዝነስ ባክግራውንድ ዘለዎ ሕብረተሰብ ኣለካ። ስለዚ ዘድልየካ እንታይ እዩ? ነቲ ኣቦኻ ዝገብሮ ዝነበረ ከተማዕብሎ እንታይ እንታይ የድልዮ ጥራይ ኢኻ ክትሓስብ ዘለካ። ምክንያቱ ዝሰርሕ ቢዝነስ ኣለካ። ህዝቢ ክበልዕ እዩ፣ መግቢ ይደሊ እዩ፣ ፍሩታ ይደሊ እዩ፣ ኮሚደረ ይደሊ እዩ፣ ጉዕ ይደሊ እዩ፣ ሰላጣ ይደሊ እዩ። ዲማንድ ዘለዎ ቢዝነስ ኣለካ። You don't need to create rocket science ኣይኮነን ቢዝነስ። ሰብ እንታይ ይደሊ? ፀገም ናይ ህዝቢ ፈሊጥካ መፍትሒ ምግባር ማለት እዩ ቢዝነስ። ካልእ ዘረባ የብሉን። ሰብ እንታይ ይደሊ? ነቲ ዝደልዮ። ኣብ ኣስመራ እኹል ባራት ኣሎ። ናይ ባራት ፀገም የብሉን እቲ ህዝቢ። ተረዲእኩም ኣለኹም? ወይ እውን ናይ ካልእ ፀገማት። ህዝቢ ኤርትራ ጥዑይ መግቢ፣ ኳሊቲ መግቢ፣ ኦርጋኒክ መግቢ ገለመለ ከድልዮ እዩ። መጀመርያ ኣብኡ እዩ ከተተኩር ዘለካ። ኢንተርነት ኣየድልን እዩ ገለመለ ማለት ኣይኮንኩን። ንሓን እስከ ንእሽተይ ንስማዓዮ፣ ብሒተያ ንዓ ኣብ ኤሪ ቲቪ ከይድኩም ክሰምዕዋ ስለ ዝደሊ እየ ከምኡ ዝገብር ኩሉ ግዜ። ነቲ ትሕዝቶ ካብ ካልእ ኣምፅኤ ኣብዚ ከስምዓኩም ኣይደልን እየ። ምክንያቱ ንዑ ክሰርሑ ብዙሕ ግዜ ስለ ዝወስዱ ኣብኡ ከይድኩም ክሰምዕዎ ትኽእሉ ኢኹም። ካብ ኣቦይ ኣትሒዙ 3 ሄክታር እዩ ነይሩ፣ 13 ሄክታር እዩ ነይሩ። ክሳብ ሕጂ እውን ከምኡ እዩ ዘሎ። እቲ ሕርሻ መጀመርታ ምስ መጻእኩ ክንጅምር ከለና ብስርናይ ኢና ጀሚርና፣ ስርናይ ናይ መንግስቲ፣ ቃፍዛ። ብሓፈሻ ኣብኡ ከይድኩም ክሰምዕዋ ኣለኩም። ናይ ብሓቂ ተስፋ ዝሃበኒ መንእሰይ እዩ። ኣምላኽ ይሓግዝካ፣ ኣብ ዝበለጸ ደረጃ ንክትበጽሕ ድማ ትምኒተይ ክገልጸልካ ይፈቱ። ኔክስት። From Eritrea, which obviously still holds a big connection for you, although you weren't born there. What sort of connection does that hold to you? Still very special? Even though I grew up in Sweden, there's a big Eritrean community, so I was always around and raised in that type of environment. I haven't been there many times lately, but last time I was there was within the sports world. Do you think, because of what your parents went through, do you think you've got a bit of their mentality? Because I see this nice guy who seems very quiet, but I see a toughness and an aggression that is in you. For sure. I think, yeah, I've gotten a lot of things from my parents, especially discipline, but also humbleness, hard work. So a lot of different things that My goodness, ኣሌክሳንደር ኢሳቅ ማለት ሲ ውሩይ ሰብ ክህልወካ ጽቡቕ እዩ እኮ። ኩሉ ሕብረተሰብ ውሩይ ክህልዎ ይደሊ እዩ። ኤርትራ ውሩያት ናታ ትሑታት፣ ጻዕራማት፣ ዲስፕሊን ዘለዎም ብምዃኖም ጥራይ እየ ዝኾርዕ ኣነ። ተረዲኹም ኣለኹም? ሰኽራም፣ ዕብዳን ዝፈቱ ውሩይ እንተዝህልወና ከቢድ እዩ እውን ብዛዕባኡ ክትዛረብ። ኤርትራ እቶም ዝበለጹ ናታ ኣብ ቅድሚት ዝመጹ ኩሉ ግዜ ጻዕራማት ምዃኖም ዝግለጹ፣ ሃምብል፣ ትሕትና ዘለዎም፣ ከምኡ ድማ ዲስፕሊን፣ ስነ ስርዓት ዘለዎም ሰባት። ካብዚ ንላዕሊ ዝበለጸ ኣርኣያ ኣሌክሳንደር ኢሳቅ ድዩ፣ ቢንያም ድዩ፣ መርሃዊ ድዩ፣ ናትናኤል ድዩ፣ ኣማኑኤል ድዩ፣ ከነምጽእ ከለና ኩላቶም ሓደ ዓይነት መለክዒ ኣለዎም። ጻዕራማት እዮም፣ ከምኡ ድማ ስነ ምግባር ዘለዎም፣ ሕብረተሰብካ ብኣወንታ ክገልጹ ዝኽእሉ፣ ንእሽተይ ወለዶ ድማ ከም ኣርኣያ ክወስዶም ዘለዎም ብሉጻት ኣትሌታት ስለ ዘፍረየት ኤርትራ፣ ብፍላይ ድማ ወለዶም ነዚ ኮስኪሶም ዝዓበዩ ናይ ብሓቂ ናይ ብሓቂ ኮሪዕና። ወለዲ ናይ ኣሌክሳንደር ኢሳቅ እንኳዕ ኣብዚ ኣብቅዓኩም፣ ናይ ብሓቂ ኣብነታዊ መንእሰይ ፈጢርኩምልና። ንኣሽቱ ወለዶ ድማ እቲ ዝበለጸ ኣርኣያ ረኺቦም። ኤርትራ ድማ ኩሉ ግዜ ዋላ እውን ንእሽተይ ሃገርን ውሑድ ህዝቢ እንተተባሃልና ኣብ ቁጽሪ ኣይኮነን፣ ኣብ ኳሊቲ እዩ። ኳንቲቲ ኣይኮነን፣ ኳሊቲ፣ ኳሊቲ ዘለዎ ሕብረተሰብ ከም ዝኾነ ካብቲ ንሪኦ ዘለና መድረኽ የንጸባርቐልና። ናይ ብሓቂ ዘሐጉስ፣ ኣተባብዑለይ፣ ተስፋ ሃቡለይ። ነቶም መንእሰያት ድማ እቲ ዝበለጸ ካራክተር ናቶም፣ ብዛዕባ ኩዕሶ ዝዛረብ ኣብ ካልእ ክሰምዖ ትኽእሉ ኢኹም። ብዛዕባ ባህሪ ናቱ ግን እታ ዝበለጸት ኮይና ረኺበያ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ። I really hope ኣብ ካልእ ኣርእስቲ ብዝበለጸ ክመጽእ ድማ ተስፋ ንገብር። ምስዚኣ ጥዕምቲ ደርፊ ክገድፈኩም። ከማኺ ዓይነት ቅርጥው ኢላ ጉይ ዝበለት፣ መስመስ ትብል ፍጹም ዘይተበከለት። መን እሞ ኣላ ከማኺ ዓይነት ማዕረ ኣፋ ሉል ዝመልአት፣ ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ፣ ይጽረግ ኣሎ ሜዳኺ፣ ክንጎየሉ ኢና ደቅኺ፣ ክንቋደሶ ሽሻይኪ። ባንዴራይ ማሚተይ ጽብቕቲ፣ ፈናጢትክየን ብዓቕሊ፣ ኣለቅሕና ኢለናኺ፣ ክመሃራሉ ታሪኽኪ። ባንዴራይ ተጠምጥምኒ፣ ኣስሓይታ ቁሪ ከይደፍረኒ፣ ተገሽኩ ንሻዕ እንዳኣለይ፣ ናባኺ የብለኒ ውረ።